እዚ ናይዛ ሰራሕተኛ ቀዳማይ መዓልቲ ስራሕ እዩ። ኣብኡ ህይወታ ዝቐየረ ነገር ተዕዘብ። እዚ ዓቢ መንበር ቪላ መጽሓፍቲ ዝመልአ እዩ። ነቲ ዋና ኸኣ ብምንጢነት ነዚ ኩሉ መጽሓፍቲ ኣንቢብካዮ ኢላ ትሓቶ። ንሱ ዝበዝሐ ኣንቢበዮ እየ ኢሉ ይምልሰላ። ካብኡ ፍልጠት ህይወትካ ይቐይር ኢላ ሓሲባ ገዛ ምስ ተመለሰት ብቐዳምነት ቲቪ ኣጥፊኣ ነቶም ደቃ መደብ ትሰርዓሎም። ኣብ ሰሙን 2 መጽሓፍቲ ከንብቡ ከም ዘለዎም ቲቪ ብምርኣይ ከም ዘይምዕብሉ ትነግሮም። ናይ ኣዲኦም ዘረባ ኣብ ርእሱ ዝኣተዎ ካርሶን ዝተባህለ ወዳ ሙሉእ ለይቲ ቀጽንዕ ይጅምር። እንተኾነ ግን ኣብቲ ክላሱ ኣብ ኩሉ ዝተሓተ ዘምጽእ ብምንባሩ ብደቂ ክላሱ ይነዓቕ ይሰሓቕ ነይሩ። ክፍደስ ከሎ እውን ከየባጭውሉ ምእንታን በይኑ እዩ ዝኸይድ። ሓደ ግን ንብረቱ ኣብ ኣርማድዮ እንዳቐመጠ ብድሕሪኡ መጺኡ የባጭወሉ እሞ ካርሶን ሉኬቶ ሰንዲዩ 5 ጋንሺ ከም ዝስፈ ይገብሮ። ናብ ዳይሬክተር ይውሰድ እሞ ሓደጋ እዩ ነይሩ ኢሉ ክሕስዎ ይፍትን። ዳይሬክተር ግን ኣይሰምዖን። ነዲኡ ከዓ ኣብ ትምህርቲ እውን ኣዝዩ ሕማቕ እዩ ኢሉ ኤፍ ዝመልአ ነጥቡ የርእያ። እንድሕር ከምዚ ቀፂሉ ቤት ትምህርቱ ካልእ ኣማራፂ የብላን ክትሰጎ ጥራሕ እያ ይብላ። ገዛ እንዳኸደ ካርሶን ነዲኡ ካብ ሕጂ ሰብ ኣይሃርምኒ ኢሉ ቃል ይኣትወላ። ካብዚ ካርሶን ድሕሪ ዓመታት ዝኾነ ዘይተጸበዮ ህቡብ ዶክተር ናይ ኒውሮሰርጀሪ ኮይኑ ንረኽቦ። ብዙሓት ናይ ሕክምና ተኣምራት እውን ይገብር።